ሰላማት ኣሕዋት፣ ስመይ ክፍላይ ተወልደብርሃን ይበሃል። ሎማዓንቲ ኣብዚኣ ሓጻር ቪድዮ ከመይ ጌርና ጉግል ሰርች ወይ ጉግል ብቋንቋ ትግርኛ ጽሒፍና ዝደለናዮ ሓበሬታታት ከኣ ስእሊ ይኹን ዌብሳይት መሳሊ ብቋንቋ ትግርኛ ከመይ ገይሩ ከርእየና ከም ዝኽእል ኣሕጽር ኣቢለ ክገልጸልኩም ከርእየኩም ክፍትን እየ። ኣብ ቀዳምነት ጉግል ሰርች ወይ ጉግል ማለት ከም ኩላትና ንፈልጦ ዝኾነ ሓበሬታ ምስ እንደሊ ወይ ዌብሳይታት ድዩ ወይ ኖርማል ሓበሬታታት ድዩ፣ ንኣብነት ሓበሬታ ብዛዕባ ሜሲ ክንፈልጥ ንደሊ ወይ ብዛዕባ ክርስቲያኖ ሮናልዶ ንብላ ወይ ከዓ ብዛዕባ ካልእ ነገራት። ሶ ጉግል ሰርች እቲ ዝደለናዮ ሓበሬታ ብዌብሳይት መሳሊ ድዩ ወይ ብስእሊ መሳሊ የርእየና ማለት እዩ። ቅድሚ ሕጂ መብዛሕትና ከም ንፈልጦ ኣብ ጉግል ሰርች ብእንግሊሽ ኢና ንጽሕፍ ነርና። እቲ ዝደለናዮ ሓበሬታ ከዓ ኩሉ ብእንግሊሽ የርእየና ነይሩ ማለት እዩ። ካብ ሎማዓንቲ ጀሚርና ግን ኣብቲ ጉግል ሰርች ብትግርኛ ክንጽሕፍ ንኽእል። ጉግል እውን ብትግርኛ እቲ ዝደለናዮ ሓበሬታ ከርእየና ይኽእል እዩ ማለት እዩ። ስለዚ ከመይ ጌርና እቲ ቋንቋ ናብ ትግርኛ ንቕይሮ ኣብዚኣ ከርእየኩም ክፍትን እየ። ሕጂ ኣብ ጉግል ሰርች እየ ዘለኹ ከምዚ ትርእይዎ። ሶ ኖርማል እቲ ዝደለናዮ ሓበሬታ ኣብዚኣ ባዶ ቦታ ንጽሕፋ ማለት እዩ። ሶ ንኣብነት ኔይማር ተልና ሕጂ ልክዕ ከምዚ ትርእይዎ ኩሉ እዚ ናይ ኔይማር ሓበሬታ ስእሊ መሳሊ ወይ ጽሑፋት ዌብሳይታት ብእንግሊሽ ኣሎ ማለት እዩ። ስለዚ ነዚ ኸኣ ብትግርኛ እንተጽሒፍና ኸ ከመይ ገይሩ ትግርኛ ሓበሬታ የርእየና ኸኣ ከርእየኩም ክፍትን እየ። ሶ ሕጂ ብዚ ክመጽእ ብትግርኛ ክጽሕፍ እየ። ሶ ኔይማር ክብል እየ። ኔይማር ተይለ ትርእይዎ ዘለኹም ኩሉ እቲ ሓበሬታ ናይ ኔይማር ብትግርኛ እዩ ዘሎ ማለት እዩ። ዋላ እቲ ስእልታት ብዛዕባ ሓበሬታ ስለዚ ኩሉ እቲ ሰርች ኢንጂን ብትግርኛ ኣርእዩኒ ኣሎ ማለት እዩ። ሶ ኣብዚ ዌብሳይት ሕጂ ንኣብነት ተኸይደ እስካብ ካልእ ዌብሳይት ድሓን ተኸይና መስርሕ ኣብዚ ተኸይና ሶ እዚ ትርእይዎ ልክዕ ብስታይ የርእየና ኣሎ ማለት እዩ ብትግርኛ። ዋላ ኣብዚ ስእልታት እውን እንተኸይደ ከም ትርእይዎ ኩሉ ብትግርኛ ተጻሒፉ ናይ ኔይማር የርኢ ማለት እዩ። ኩሉ እቲ ሓበሬታታት ሲ ልክ ብትግርኛ ኣቲና ብትግርኛ ኸ የርእየና ማለት እዩ። ስለዚ ከመይ ጌርና እዚኣ ቋንቋ ናብ ትግርኛ ንቕይሮ ሕጂ ከርእየኩም ክፍትን እየ። ሶ ኣብ ጉግል ሰርች እየ ዘለኹ ክሳብ ሕጂ ማለት እዩ። ሶ ኣብ ታሕቲ ኣብ ኣይፎን እኮ ሰለስተ ዶትስ ኣሎ ተሪኢኹሞ። ስለዚ ኣብቲ ሰለስተ ዶት ሰቲን ትብል ኣላ ኣብዚ ራይት ሳይድ እዚኣ ሰቲን ክሊክ ገብር። ሶ ኣብዚ ሰቲን ምስ ከድኩ ትርእይዎ ኣለኹም ኣብዚ ብዙሕ ነገራት ኣሎ። ኣብዚ ታሕቲ ላንጉጅስ ትብል ኣላ። ኣብዚኣ ላንጉጅስ ክሊክ ምስ ገበርኩ ሕጂ ኦልሬዲ ትግርኛ ስታይ ገይረ ኣለኹ። ንዓኹም ደሓን ከርእየኩም እዚኣ ዲሊት ገብራ እየ እሞ መብዛሕትኡ ግዜ ሕጂ እዚ እንግሊሽ ጥራይ ዘሎ ቋንቋ ትግርኛ ተደሊኹም ግን ኣድ ላንጉጅ ትኸዱ። እዚኣ ትግርኛ ትጽሕፍዋ። ትግርኛ ንገብር። ሶ ኦልሬዲ ትግርኛ ኣድ ኮይና ኣላ ማለት እዩ። ኣብዚኣ ዳን ንብላ ደን ዳሴ። ስለዚ ብቋንቋ ትግርኛ ሰርች ክንገብር ንኽእል። ጉግል ከዓ ብቋንቋ ትግርኛ መልስታትና ወይ እቲ ዝደለናዮ ሓበሬታ ከርእየና ይኽእል ማለት እዩ። የቐንየለይ።